በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኩራን እግዚአብሔር ቤተሰብ ድንግል ማርያም ፈተውቲ አው ዘለኹሞ ፍጹም ሰላምታ ከመለኹም ደሓንዲኹም አሜን። እግዚአብሔር አምላክና ላፍቲ ተባረከ ጾም ተቀደሰ ጾም ዘብጽሕና ስሙ ተኸበረን ተመስገነን ይኹን። ወለ ጾምሰ ቅድስት ዘአርብዓ ወለ ጾምሰ ቅድስት አርብዓ እንተ ክርስቲያን ወሰውዓ ፋሲካ ወቁ ከመጽምወሙ በጥንቃቄ እቶም ምእመናን ጾምዋ ቅድስት ዝኾነት አርብዓ ጾምና ቅድሚ ፋሲካ ዝርከብ ሰሙነ ሕማማት ተጠንቂቆም ክትጾምዎም ተጠንቀቁ። በጥንቃቄ ብምስተውዓል ክትጾምዎም ተጠንቀቁ። ዕለት ፈሪኹም ሰዓትውን ሓሊኹም ክትጾምዎም ተጠንቀቁ ይብሉና አቦታትና ሊቃውንቲ ሃይማኖታዊ 300 ምዕራፍ 20 ቁጥሪ 19 ዞም ጾም እዚኦም ፍልይ ዝበሉ ዓብይ ጾም ዝብል ቅጽል እውን ዘለዎ ጎይታና መድሓኒና ኢየሱስ ምእንቲ ደቂ ሰባት ኃጢአት ምእንቲ ዓለም ኃጢአት ሰማያዊ አምላክ ጾም ጾም ካፍቶም ካልኦት አጽዋማት ዝተፈለየ ስለ ዝኾነ ብመዓልቲ ይኹን ብሰዓት ይኹን ተጠንቂቆም ጾምዎም ይብለና። ሰሙነ ሕማማት እውን ናይ መከርኡ ናይ ስቃዩ ናይ ግርፋቱ እንጾም ዝጽወም ጾም ስለ ዝኾነ ንሱ እውን ተጠንቂቆም ብሰዓት ጾምዎ ይብል። ካብ ዘወረደ ሰሙን እስካብ 12 ሰዓት ካብ ቅድስቲ እስካብ ኒቆዲሞስ ዘሎ መዓልቲ ድማ እስካብ 11 ሰዓት ሕማማት እስካብ 13 ሰዓት ማለት እስካብ 1 ሰዓት ይብል ትጾሙ። ካብ ጾም እዚ ፍልይ ዝብል ካብቶም ካልኦት አጽዋማት ዝፈልዮ ጾም ናይ አስራት ጾም እዩ። ዲያብሎስ ተሰዓረሉ ጾም እዩ። ፈጣሪ ዝጾሞ ጾም እዩ። ደቂ ሰባት ኃጢአት ናይ ደቂ ሰባት ኃጢአት ልምድምሳት አምላክና ጾሞ ጾም ስለ ዝኾነ ብጥንቃቄ ክንጾሞ ይግበና። ጾም እዚ ጎይታና መድሓኒና ኢየሱስ ክጾሞ ዝኸኣለ ብምብላዕ ዝመፀ ኃጢአት ናይ ደቂ ሰባት ኃጢአት ልምድምሳስ እዩ። ኣብቲ ጾም እውን ምስ ዲያብሎስ ተፈቲኑ ዲያብሎስ ብሰለስተ ኃጣው ብትዕቢትን ብስስዒት ብገንዘብ ምፍታው ሞፂ ምስ ፈተኖ ንሱ ከዓ ለትዕቢት በትሕትና ለገንዘብ ምፍታው ገንዘብ ብምጽላዕ ለስስዒት በትዕግስቲ ስዒሩ ንዓና ናፃ ዘውፀና ናፃነት ዝረኸብናሉ ካብ ዲያብሎስ ተገዛእነት ናፃ ዘወፃናሉ ዓብይ ጾም እዩ። ለዚ እውን ኣቦታትና ትጾም እዚ ብጥንቃቄ ብምስትውዓል ክትጾምዎ ተጠንቀቁ ዝብሉና። ካብ ጾም እዚ ናይ አስራት ጾም እዩ። አስራት ማለት ካብ 110 ናይ እግዚአብሔር ገንዘብ ከም ዝኾነ ካብዘን ዕለታት ካብ ዓመት ሙሉ ድማ ናይ ዓመት አስራት ንጾሞ ጾም እዩ። ኣብ ዓመት 365 ዕለት ኣሎ። ካብ 110 ካብተን 65 ድማ 10 ተውፂና 40 መዓልቲ ንጾም ለመን ለንጉስ ከምቲ ናይ ንጉስ ግብሪ ናይ መንግስቲ ግብሪ ብጥብቅ ንኸፍል እዚ ከዓ በጥንቃቄ ለአምላክ ንኸፍለሉ አስራተ ጾም እዩ። ኩራነ ህዝበ ክርስቲያን አው ጾም እዚ ዝኾነ ተላ ደስታ ምግባር ይፍቀድን። አው ጾም እዚ ናይ ክርስትና ድግስ ይኹን ናይ ማሕበር ድግስ ይኹን ናይ ተፈላለየ ካሊእ ተረፍ አንቀጽ 15 ፍትሐ ነገሥት ናይ ሰማዕታት በዓል ተለውን ላብሰነ ሲሑኹም አውዕልዎ እሱ እውን ብዙሕ ምብላዕ መስታይት በዘይ ምህላው ማለት ምክንያቱ እዚ ተላ ደስታ ንገብር ተኾይና እንታይ ዝብል ፍትሐ ነገሥት መሰ ገበርነ ፈቃራቲነ በጾም 40 ቅድስት በአይቴ ያሰር በተላ አይቲ ሃለ ፍሳን ሰወሪእነ ተሳይሆ ለክርስቶስ ኣብ ጾም ረዓዚ ከም ድሌትና ንበልዕ ንሰት ተኾይና ተላ ደስታ ንገብር ተኾይና ናይ ጎይታና መድሓኒና ትንሳኤ ምስረና እንድሰቶ ደስታ እንሕጎሰ ተሓጓስ ኣበየሎ ምክንያቱ ኣብ ጾም ረዓ ስለ ዝወዳና እዩ። ኣብ ጾም እዚ ከም ድሌትካ ምሕጓስ ኣይፍቀድን። ኣብ ጾም እዚ ሩካቤ ይኹን ኩሉ ነገር ኣይፍቀድን። ጾም ማለት ስጋኻ ምድኻም ስለ ዝኾነ ለስጋኻ ደኺብካ ለነፍስኻ ሓይሊ ምሃብ እዩ። ኣብ ጾም እዚ ሩካቤ እውን ኣይፍቀድን። እይትላጸቁ በንዋም በምንጻፍ ይብል ኣብ ልቃስ ባይት ትኮን ኣብ ሓደ ዓራት ሓቢሮም ክድቅሱ የብሎም እዩ። ጾም እዚ ታይዳ ተፈላለዮም ክድቅሱ ኣለዎም ማለት እዩ። ጾም እዚ ፍልይ ዝበለ ጾም ስለ ዝኾነ ናይ ቆነና ብዛዕባ ንስሓ እውን ኣይፍቀድን። ኣብዚ ኣቦታት ክነስተውዕሉ ዝግበና ኣብ ጾም ረዓ ቆነና ክንህብ የብልናን።
صومزينا على صومنا على سجران سلازلوا أو صومزي لتم حتى أصريحهم زنازو دقنا قلنا سجران كنوم يمنا نوع على صومنا على سجران سلازلوا وسو كافتن سايوصا كافتم شوعات أصوامات وصا أفتن أي فقط أفتزول على ساعات أفتزول ساعات قلنا زوها أو صومزي جن قلنا يبوهابن ركاوي ولا يفصمن كم دليت خام بلع مساي أي فكرن سبنت سجا خارخيمها لسبنت خايل ما وصل زغنا تتنك أنا كن صوم يقبلنا كم قلنا يقول أنا من إحنا عشرات يومو عشرات كينا ترف تترفنا كنا قص عسل النقل قرآن هذا كريستيان بتنك أي كن صوم يقبلنا أبوتاتنا تتنكهم صوموا إلى من يقولنا لموا أو تتنك أنا كن صومنا يجي ورسوا عادي يكون سلسة معهم ويا يسمعهم وسواد الجابير ولا تنبير ولا مسكر